እንታይ ትመኽሩኒ? ኣደይ ንወደይ ብዛዕባይ ሕማቕ ጥራይ ትምህሮ። ቀንዲ ስመይ ብብዙሕ ምኽንያት ቅሉዕ ክገብሮ ፍቓደኛ ኣይኮንኩን። ንዕላል ክጥዕም ግን ግርማይ በሉኒ። ኣብ ኤርትራ ኣብ ከተማ መንደፈራ እየ ተወሊደ ዓብየ ተማሂረ። 2012 ድማ ትሕቲ ዕድመ ከለኹ ስደት ወጽየ። ከም ሰበይ 2014 ብሰሃራ ክንደይ ብጾተይ ኣብ እሱር ቤት ኣብ ሰሃራ ገዲፈ ኣብ ኣውሮጳ ሃገረ ሆላንድ ኣትየ። ሕጂ ካብ ክልተ ዝተፈላለያ ኣንስቲ ክልተ ዝፈትወን ቆልዑ ኣለዉኒ። ብሕጽር ዝበለ ድሕሪ ባይታይ ነዚ ዝሰማዕኩሞ ይመስል። ሕጂ ናብቲ ቀንዲ ጉዳየይ ክኣቱ። ጸገመይ ምስ ቀዳመይቲ ኣፍቃሪተይ ኣደ ወደይ እዩ። ምስ ኣደ በኹሪ ወደይ ኣብ 2017 ኢና ፈላሚ ፍቕሪ ከለና ንወድና ብዘይሓሰብናዮ ወሊድናዮ። ወላ እኳ ካብ ትጽቢትና ወጻኢ እንተነበረ ግን ብሕጉስ መንፈስ ክልቴና ተቐቢልናዮ። ተወሊዱ ተጠሚቑ እዚ ክኾን ከሎ ግን ምስ ኣደ ወደይ ኣይተመርዓናን ቃል ኪዳን እውን ኣይኣሰርናን። ወድና ክሳብ ወዲ 1 ዓመት ዝኸውን እውን ብሓንሳብ ንነብር ኣይነበርናን። ደሓር ግን ኣደ ወደይ ሓገዝ ስለ ዝደለየት ኣነ እውን ብዙሕ ግዜ ንወደይ ንዓኣን ክህቦም ከም ዘለኒ ስለ ዝተረዳእኹ ብሓንሳብ ተጠራኒፍና። ን2 ዓመት ዝኣክል ድማ ብሓንሳብ ብሰላም ንነብር ነይርና። ደሓር ግን ብዙሕ ግርጭት በዚሑ፣ ዘይምክብባር ምዝንጣል በዚሑ ከይኣክል ብወገን ክልቴና ዘውጻእናዮም ቃላት ብሕማቕ እንዳተርጎምና እሞ ድማ ነፍሲ ወከፍ ቃል ኣብ ኩርምትና እንዳቐርቀርና ንስኻ ከምዚ ኢልካ ንስኺ እምበር ኣይበልኩን ኢልኪ ኢልካ እንዳተባሃሃልና ጭቕጭቕ በዚሑ። ካብ ስራሕ ክኣቱ ብቐርና እንዳተቐበለት ከም ኣቦ ወዳ ኣፍቃሪኣ ናይ ክብሪ ሰብኣይ ክትከልአኒ ጀሚራ። ኣብ መወዳእታ ገዛይ ክጸልኦ ዘይክናፍቖ ጀሚረ። ካብ ስራሕ ተፈዲሰ ምስ ኣዕሩኽተይ ምምሳይ፣ እንዳ ቪላርዶ ምምሳይ፣ ሓደ ሓደ ግዜ እውን ኣብኡ ሓዲረ ብኡ ገይረ ስራሕ ክኸይድ ጀሚረ። ነዚ ዝተዓዘበት ኣደ ወደይ ኣብቲ ፈለማ ካብኡ ይሕለፍ ኢላ ሸለል እኳ እንተበለትኒ፣ ደሓር ግን ምስ ኣብዛሕኽዎ ክትሓተኒ ጀሚራ። ስለምንታይ ካብ ስራሕ ቀልጢፍካ እናተፈደስካ ኣብ ካልእ ተምስን ትሓድርን ኣለኻ? ክትብለኒ ጀሚራ። ኣብ መወዳእታ ስምዒ፣ ኣነ ንገዛይ ይናፍቖ የለኹን። ካብ ስራሕ ተፈዲሰ ደኺመ እየ ዝመጽእ። ነጻ ክኾን እየ ዝደሊ። ኣብዚ ግን ጭቕጭቕ በዚሕኒ። ምስ ወደይ ከሕልፎ ዝግብኣኒ ግዜ ንኾንቱ ከጥፍኦ ተገዲደ ምስ በልክዋ፣ ምስ ወድኻ እምበር ምሳይ ግዜ ክተሕልፍስ ኣይትደልን ኢኻ ኢላ ዘረባይ ከም ኣመላ ጠዋውያ ምርዳእ ቀጸለቶ። ምሳኺ ደኣ ኣብ ሓደ ገዛ ኣለና፣ ኣብ ሓደ ድምጺ ልቢ ካብ ዘይንህሉ ግን ኣዋርሕ ሓሊፉስ ዓመታት ኣቑጺሩ ኣሎ። ስለዝስ ንወደይ ክህቦ ዝግብኣኒ ግዜ እዩ ብኾንቶ ዝጠፍእ ዘሎ እምበር ናተይን ናትክን ግዜ ደኣ መኣስ ኣቋሪጹ? ግን ኣብ ቆይቃ ስለ ነሕልፎ ይርድኣኪ የለን ኢለ ኣማሪረ ተዛሪበያ። ሓቂ ዘረባ ኣነ እውን ይጨቓጨቕ እኳ እንተነበርኩ ከምቲ ናታ ኣኽራሪ ኣይኮንኩን። ንኹሉ ቀልጢፈ ረሳዒ እየ። ኣብ መወዳእታ ህይወትና ምቕያር ምስ ኣበየ ካብኣ ክፈላለ ከም ዝደሊ ነጊረያ። ሓሳበይ ኣይነጸገቶን። ንፈላለ ኢላትኒ። ናብቲ ቀደም ዝነብረሉ ዝነበርኩ ቦታ ተመሊሰ። ሰበይተይ ግን ኣይደቀሰትለይን። በታ ድኽምቲ ጎነይ መጺኣትኒ። ንወደይ ብቴሌፎን ክረኽቦ ኢለ ኣብ ዝድውለሉ ምኽኒት ተብዝሕ ኣጻዊተ ከይመነኽዎ ቻው ሕጂ ደገ ከውጽኦ እየ ትብለኒ። ካልእ ድማ ንወደይ ብዛዕባይ ሕማቕ ክትዛረቦ ንኽጸልኣኒ ብዙሕ ትጉስጉሶ። ግዜ ረኺበ ብኣካል ከይደ ግዜ ምስኡ ከሕልፍ ኣብ ዝፍትን ወደይ ከም ቀደሙ ምሳይ ዘይጻወት ዝኾነ ክገዝኣሉ ይሓቶ ኣይደልን ናይ ማማ ይሕሸኒ ማማ ከይትቕበሎ ኢላትኒ እያ ይብለኒ። ምስ ወደይ ብጣዕሚ ኢና ንፋቶ ነይርና። ብኡ ከም ዘይወርደለይ ፈሊጣ ድማ እያ ኮነ ኢላ ከምኡ ክትምህሮ ጀሚራ። ጉዳየይ ከምዚ ካብ ዝኸውን 3 ዓመት ኣቑጺሩ ኣሎ። ወድና ሕጂ 5 ዓመት ገይሩ ኣሎ። እዚ ከይኣክል ምስ እዛ ሕጂ ካብ ካልእ ሰበይቲ ዝወለድክዋ ጓለይ ከላልዮ ምሳይ ክሓድር ኣፍቅድለይ እንተበልክዋ ጠቕላላ ኣቕቢጻ። ብዙሕ ለዚበን ሃዲአን ከረድኣ እኳ እንተፈተንኩ ጠቕላላ ምዃን ኣብይኒ መሊሳ ጠረው ትቕየር። ስለዚ ኣሕዋት ወድኹም ጓልኩም ከምዚ ሽግር ነይርኩም ዝፈታሕኩሞ እንተለኹም ምኽርኹም ለግሱለይ። ከምዛ ኣደ ወደይ ትገብራ ደቂ ኣንስትዮ እንተሃሊኽንከ ስለምንታይ ከምኡ ትገብራ? በጃኽን ከምኡ ኣይትግበራ። ምናልባት ህልኽ ክኸውን ይኽእል እዩ። ኣብ መወዳእታ ግን ካብዚ ነገር ዝረብሕ ሰብ የለን። ብኣንጻሩ ኩላህና ኢና ንጉዳእ። ስለዚስ ኣሕዋት ምኽርኹም ለግሱለይ። እንታይ ዓይነት ሜላ ክጥቀም? ሓውኩም ግርማይ ካብ ሃገረ ሆላንድ።